ኣብ ሃገርና ብዝሒ ወለንታውያን ለገስቲ ደም ብዘተባብዕ መጠን እናወሰኸ ይመጽእ ከም ዘሎ ብምኽንያት ዓለማዊ መዓልቲ ለገስቲ ደም ብ16 ሰነ ኣብ ኣዳራሽ ሆስፒታል ኦሮታ ኣብ ዝተገብረ ስነ ስርዓት ተገሊጹ። ኣብቲ ደም ሃብ ህይወት ሃብ ኣብ ትሕቲ ዝብል ቴማ ተዘኪሩ ዝወዓለ ዕለት ዳይረክተር ሃገራዊ ባንክ ደም ዶክተር ይፍዳ ኣምላክ ተስፋ ማርያም ኣብ ዘስምዖ ቃል፣ ኣብ ሃገርና ኣብ 2001 ብዝሒ ወለንታውያን ለገስቲ ደም 68 ሚእታዊት ከም ዝነበረ፣ ኣብዚ እዋን እዚ ግን ኣፍልጦ ሕብረተሰብ ኣብ ወለንታዊ ልግሲ ደም ብምዕባዩ ናብ 90 ሚእታዊት ክብ ኢሉ ከም ዘሎ ብምሕባር፣ ነቶም ኣብ ምልጋስ ውሑስ ደም ዝነጥፉ ዜጋታት ኣመስጊኑ። ዕላማ ወለንታዊ ልግሲ ደም ብቐንዱ ብዝትካእ ደም ዘይትትካእ ህይወት ምድሓን እዩ ዝበለ ኣቦ መንበር ማሕበር ወለንታውያን ለገስቲ ደም ኣቶ ሳምሶን ገብረስላሴ ብወገኑ፣ ተምሃሮ ካልኣይ ደረጃን ኮሌጃትን ዝገብርዎ ዘለዉ ወለንታዊ ልግሲ ደም ከምኡውን ወለንታውያን ለገስቲ ደም ኣፍልጦ ሕብረተሰብ ንኽዓቢ ንዘካይድዎ ጻዕሪ ብምምጓስ፣ ኩሉ ዜጋ ነቲ ዕላማ ብዝግባእ ተረዲኡ ናብ ማሕበር ክጥርነፍ ጸዊዖም። ሚኒስተር ጥዕና ኣምና ኑርሑሴን ብጊዳ፣ ህይወት ካብ ምድሓን ዝዓቢ ህያብ ከም ዘየለ ብምጥቃስ፣ ንለገስቲ ደም ንምትብባዕ ሚኒስትሪ ጥዕና ኩሉ ካብኡ ዝሕተት ከማልእ ድሉው ምዃኑ ኣነጺራ። ኣብ መወዳእታ፣ ሚኒስትሪ ጥዕና ንመሐየልን መተባብዕን ማሕበር ወለንታውያን ለገስቲ ደም 100,000 ናቕፋ ኣበርኪቶም። ካብ ወለንታውያን ለገስቲ ደም ኢንጂነር ቢንያም ርእሶምን መንእሰይ ሰምሃር ተስፋ ማርያምን ንኤሪና ኣብ ዝሃብዎ ሓበሬታ፣ ምልጋስ ደም ኣብ ወሃቢ ዘኸትሎ ሳዕቤን ከም ዘየለ ብምጥቃስ፣ ነፍሲ ወከፍ ዜጋ ብሓፈሻ መንእሰያት ድማ ብፍላይ ነቲ ቅዱስ ተግባር ክስዕብዎ ተላብዮም። ኣቶ ዘርእዝጊ ክብረኣብን ወይዘሮ ለተ ገብርኤል ኢዮብን ብጊደኦም፣ ደም ምልጋስ ከም ባህሊ ናብ ወለዶታት ክመሓላለፍ ኣገዳሲ ምዃኑ ብምጥቃስ፣ ብወገኖም ኣበርቲዖም ክሰርሑ ቃል ኣትዮም።